ኮንፈረንስ አብ ሀገረ አሜሪካ ከተማ ሲፎልስ ሳውዝ ዳኮታ አወርህነ ሽም ኢትዮጵያ በስተገብሮ ለነ መሰረት አብ ሀገረ አሜሪካ ከተማ ሲፎልስ ሳውዝ ዳኮታ ነዕለት 20/21/22 ከገልግልዩ እዚ ናይ ትንቢት ትምህርቲ ፎስን ምንጋፍን ኮንፈረንስ ኩሎም ቅዱሳን አብ ከባቢ ሲፎልስ ሳውዝ ዳኮታ ተቀመጡ ኩሎም ዕድማት ይኹን እዚ ኮንፈረንስ ፍሪዝ ገብሮ ከምቲ ኣብ ካልኦት ከተማታት ኣቐዲም ናዝራናዮ ብናይ ሓርነት ኤርትራውያን ቤተ ክርስቲያን ዝተዳለወ ይኹን እምበር ናይ ኣምሓርኛ ተዛረብትን ናይ ኩናማ ተዛረብቲ ሕብረትን ኣብዚ ኮንፈረንስ እዚ ሓቢሮም ስለ ዝውዕሉ ፍሉይ ነገር ይገብሮ በዚ ኣጋጣሚ እዚ ሃዋርያ ነሽም ኢትዮጵያ ኣብ ካልኦት ከተማታት ዝርከባ ቤተ ክርስቲያናት እውን ኣብዚ ናይ መወዳእታ ግዜ ኩለን ሓቢረን ከገልግላ ፀውዒት ኣቕሪቡ ከምቲ ኣቐዲምና ንሕብሮ ዝቐነና ኣብ ሃገረ እንግሊዝ ከተማ ለንደን ኮንፈረንስ ኣሎ እቲ ኮንፈረንስ ዕለት 7/8 መጋቢት ወይ ከዓ ማሽ ክካየድ እዩ ቀዳም ሙሉ መዓልቲ ክካየድ እንከሎ ሰንበት ከዓ ኣብ ቤተ ክርስቲያናትኩም ቅዱሳን ክትካፈሉ ስለ ዘለኩም እቲ ኮንፈረንስ ናይ ምሸት ጌርናይኹም ዘለና ክንሕብረኩም ንፈቱ ንዝያደ ሓበሬታ ኣገልጋሊ ሰሎሙን ብምባል 00447463 17-06-57 ምድዋል ይከኣል ዝሕጉስ ብስራት ብዙሓት ቅዱሳን ብዝሓተትኩሞ መሰረት መፅሓፍ መንፈሳዊ ውግእ ምስ ሓይልታት ፀልማት ብሓዋርሕ ነሽም ኢትዮጵያ ዝተፃሕፈት መፅሓፍ ኣብ ቀረባ ግዜ ንኻልኣይ ግዜ ተሓቲማ ናብ ኢዳ ንበብቲ ከም እትበፅሕ ከነበስረኩም ንፈቱ ከምዝዝከር ኣብ ሙሉእ ዓለም ተዘርጊሓ ንብዙሓት ቅዱሳን ንበረኸት ከም ዝኾነት ይፍለጥ ከምኡ ንዛ መፅሓፍ እዚኣ ብቋንቋታት እንግሊሽን ሽወደን እንተተርጊማ ናይ ምትርጓም ስራሓ ወዲኣ ናብ ሕትመት ተዳልያ ኣላ ነዛ መፅሓፍ ንምርካብ nitomic@hotmail.com ኢልኩም ብመፅሓፍ ክትረኽቡና ትኽእሉ ኢኹም ኣቐዲምና ክንሕብሩ ከም ዝቐነና ንዕለት 28/29 ለካቲት ከምኡውን ዕለት 1 መጋቢት ኣብ ኬብሮን ዓለም ለኻዊ ሃዋርያዊ ኣገልግሎት ዓብዪ ኮንፈረንስ ክካየድ እዩ ብምክንያት ምምስራት 6ሽ ዓመት ኬብሮን ዓለም ለኻዊ ሃዋርያዊ ኣገልግሎት ጨንፈር ስቶክሆልምን 5ሽ ዓመት ምምስራት ኬብሮን ዓለም ለኻዊ ሃዋርያዊ ኣገልግሎት ጨንፈር ኦብሳላን ከምኡውን ምምራቕ ሳልሳይ ዙር ተምሃሮ ኬብሮን መፅሓፍ ቅዱስ 3 በዓላት ኣብ ግምት ዘእተወ ዓብ ድምቀት ዘለዎ በዓል ክበዓል እዩ ኣብቲ ዝግበር ናይ መንፈስ ቅዱስ ኣገልግሎት ኩልኹም ዕድማት ኢኹም ንዝያደ ሓበሬታ ክትረኽቡና ምስ እትደልዩ ኣብ ታሕቲ ብዘሎ ኣድራሻና ክትረኽቡና ትኽእሉ ኢኹም